ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሽወደን ብኢራን ዝተኣስርዋ ዜጋታታ ንምውጻእ ንሕልፈት ዝፈረደቶ ኢራናዊ ናጻ ምልቃቓ፣ ኢትዮጵያ ልዑል ዓቐን ዘለዎ ዕቑር ባህርያዊ ጋዝ ከም ዝረኸበት ዕላዊ ምግባራ፣ ኣብ ኤርትራ ሃገራዊ መዓልቲ ሩስያ ምብዓሉን ኣምባሳደር ሩስያ ኣብ ኤርትራ ዘስምዖ መደረን፣ ኣብ ቃዛ ሸሞንተ ወተሃደራት እስራኤል ኣብ ሓደ እዋን ህይወቶም ምስኣኖምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ኣብ መዳይ ዕደና ባህርያዊ ሃብቲ ሓድሽን ፍሉይን ተባሂሉ ተገሊጹ ብዘሎን ንቆጠባ እታ ሃገር ድማ ዓቢ ሓገዝ ክኸውን እዩ ተባሂሉ ብዘሎ መልክዕ፣ ሚኒስትሪ ማዕድን እታ ሃገር ኣብ ዞባ ኦጋዴን 21.3 ቢልዮን ኩቢክ ሜተር ዕቑር ባህርያዊ ጋዝ ተረኺቡ ከም ዘሎ ዕላዊ ገይሩ። ኣብ ሚኒስትሪ ማዕድን ኢትዮጵያ ብደረጃ ሚኒስተር ዝሰርሕ ሚልዮን ማቴዎስ ኣብ ዝሃቦ ሓበሬታ፣ ኣብ ዞባ ኦጋዴን ክግበር ኣብ ዝጸንሐ ድልያ 19 ዒላታት ከም ዝተዃዕተን ክሳብ ሕጂ ተገይሩ ብዘሎ ቅመራ ድማ 21 ቢልዮንን 336 ሚልዮን ኪዩቢክ ሜተር ዕቑር ባህርያዊ ጋዝ ከም ዘሎ ተፈሊጡ ኣሎ ኢሉ። ንሱ ቀጺሉ፣ እዚ ኣብ ክልል ሶማል ኣብ ዞባ ኦጋዴን ተረኺቡ ዘሎ ሃፍቲ ብዝግባእ ንምጥቃም ሰፊሕ ስራሕ ይስራሕ ኣሎ ክብል እንከሎ፣ ኣብቲ ቦታ እውን ብጀካ ባህርያዊ ጋዝ ካልእ ማዕድናዊ ሃፍቲ ከም ዘሎ እውን ተረጋጊጹ ኣሎ እዩ ኢሉ። እዚ ብደረጃ ሚኒስተር ኣብ ሚኒስትሪ ማዕድን ዝሰርሕ ሚልዮን ማቴዎስ ቀጺሉ ኣብ ዝሃቦ ሓበሬታ፣ ብጀካ ኣብ ክልል ሶማል ዞባ ኦጋዴን፣ ኣብ መቐለ ትግራይ ዝርከቦ ሽዱሽተ ካልእ ከባቢታት ኣብ ኢትዮጵያ ዝተዓቑረ ሃብቲ ነዳድን ባህርያዊ ጋዝን ከም ዘሎ ከም ዝፈለጡ ሓቢሩ። ካብ ኦጋዴንን መቐለ ትግራይን ወጻኢ ድማ መተማ፣ ደቡብ ኦሞን ጋምቤላን ካብቶም ነዳድን ባህርያዊ ጋዝን ተረኺብሎም ዘለዉ ቦታታት ኢትዮጵያ ምዃኖም እውን እዚ ሚኒስተር ሓቢሩ። ኣብዚ ሕጂ ባህርያዊ ጋዝን ነዳድን ተረኺብሉ ዘሎ ከባቢታት ኢትዮጵያ ብዛዕባ ምውጽኡ ኣመልኪቱ ድማ እዚ ሚኒስተር፣ እዚ ሓድሽ ተረኺቡ ዘሎ ባህርያዊ ጋዝ ካብ ዝመጽእ ዓመት ጀሚሩ ንኽነውጽኦ ንሰርሕ ኣለና። ገለ ፕሮጀክታት ዳህሳስ ባህርያዊ ሃብቲ ዓመታት ክወስዱ ይኽእሉ እኳ እንተኾኑ፣ ኣብዚ ዝሓጸረ እዋን ግን ዓወት ከም እንረክብ ርግጸኛታት ኢና ኢሉ። መንግስቲ ዝተፈላለዩ መልክዓት ድጋፍን ክትትልን ብምክያድ፣ ቀጻሊ ዝካየድ ዘሎ ጻዕሪ ዳህሳስን ልምዓትን ውጽኢታውነቱ ንምርግጋጽ ይሰርሕ ከም ዘሎ እውን እዚ ሚኒስተር ገሊጹ ኣሎ። ጽላት ዕደና ሓደ ካብቶም ቀንዲ ኣዕኑድ ቆጠባዊ ልምዓት እታ ሃገር ብምዃኑ፣ መንግስቲ ሙሉእ ዓቕሚ ተፈጥሮኣዊ ሃፍቲ ኢትዮጵያ ንምጥቃም ቆሪጹ ተላዒሉ ከም ዘሎ እውን እዚ ሚኒስተር ኣስሚሩሉ። ኣብ ሽወደን ብገበናት ኲናት ተኸሲሱ ንሕልፈት ማእሰርቲ ተፈሪዱ ዝጸንሐ ኢራናዊ፣ ኣብ መንጎ ኢራንን ሽወደንን ድሕሪ ዝተገብረ ስምምዕ ምልውዋጥ እሱራት ናብ ሃገሩ ኢራን ከም ዝተመልሰ ተገሊጹ። እቲ ኣብ ቤት ማእሰርቲ ሽወደን ናይ ሕልፈት ማእሰርቲ ተዋሂብዎ ተኣሲሩ ዝጸንሐ ሓምድ ኑሪ ዝተባህለ ኢራናዊ፣ ብኽልተ ኣብ ኢራን ተኣሲሮም ዝጸንሑ ሽወደናውያን እዩ ተለዋዊጡ ዘሎ። ሽወደን ነዚ ንሕልፈት ፈሪዳቶ ዝጸንሐት ኢራናዊ ናጻ ድሕሪ ምልቃቓ፣ ኢራን ብወገና ኣብ ኣብያተ ማእሰርታ ዳጒናቶም ዝጸንሐት ናይ ሕብረት ኤውሮጳ ዲፕሎማሰኛ ዝነበረ ሽወደናዊ ዮሃን ፍሎደርሰን፣ ከምኡ ድማ ናይ ኢራንን ናይ ሽወደንን ዜግነት ዘለዎ ስዒድ ዓዚዝን ናጻ ለቒቓ ናብ ሽወደን ከም ዘፋነወቶም እዩ ተገሊጹ። ኢራናዊ ሓምድ ኑሪ ኣብ 2019 እዩ ኣብ ሽወደን ኣብ ትሕቲ ቀይዲ ድሕሪ ምእታዉ፣ ቅድሚ ኣስታት ሰለስተ ዓሰርታት ዓመታት ኣብ ልዕሊ ኢራናውያን ፖለቲካውያን እሱራት ኣብ ዝተፈጸመ ህልቂት ተሳቲፍካ ብዝብል ብገበን ኲናት ገበነኛ ኮይኑ ተረኺቡ ንሕልፈት ተፈሪዱ ዝጸንሐ። ኢራን ብወገና ቅድሚ 2 ዓመት ኣብ ዓዳ ዝነበረ ናይ ሕብረት ኤውሮጳ ዲፕሎማሰኛ ሽወደናዊ ዮሃን ፍሎደረስ ብስለያ ከሲሳ ኣብ ቤት ማእሰርቲ የእትያቶ እያ ጸኒሓ። እቲ ድርብ ዜግነት ዘለዎ ኢራናውን ሽወደናውን ስዒድ ዓዚዝ ድማ ኣብ ዝሓለፈ ወርሒ ሕዳር እያ ኢራን ኣብ ትሕቲ ቀይዲ ድሕሪ ምእታዉ ብስለያ ከሲሳ ንዑ እውን ን5 ዓመታት ክእሰር ፈሪዳቶ ዝጸንሐት። ሽወደን ነቲ ኣብ 2019 ኣብ ትሕቲ ቀይዲ የእትያ ንሕልፈት ፈሪዳቶ ዝጸንሐት ኢራናዊ ናብ ቤት ማእሰርቲ ካብ እትወስዶ ንደሓር ኣብ መንጎ ክልቲኣን ሃገራት ዝነበረ ዝምድና ተባቲኹ እዩ ጸኒሑ። ይኹን እምበር ሽወደን ነቶም ኣብ ኢራን ተኣሲሮም ዝጸንሑ ሽወደናውያን ንምውጻእ ነዚ ንሕልፈት ፈሪዳቶ ዝጸንሐት ኢራናዊ በዓል ስልጣን ናጻ ክትለቅቕ ወሲና ዘላ። ብዛዕባ እዚ ኣብ መንጎ ሽወደንን ኢራንን ተገይሩ ዘሎ ምልውዋጥ እሱራት መግለጺ ዝሃበ ቀዳማይ ሚኒስትር ሽወደን ኡላፍ ክሪስተንሰን፣ ኢራን ነቶም ክልተ ሽወደናውያን ንሓምድ ኑሪ ሓራ ንምውጻእያ ኣብ ትሕቲ ቀይዲ የእትያቶም ጸኒሓ ኢሉ። ንሱ ቀጺሉ፣ እቶም ክልተ ሽወደናውያን ነቲ ኣብ 80ታት ኣብ ኢራን ብዝተፈጸመ ከቢድ ገበናት ኲናት ተፈሪዱ ዝጸንሐ ኢራናዊ ሓምድ ኑሪ ተለዋዊጥካ ናጻ ንምውጻእ ካብ ዝብል ሓሳብ እዩ ኢራን ብሓሶት ከሲሳ ኣብ ትሕቲ ቀይዲ የእትያቶም ዝጸንሐት ኢሉ። በንጻሩ፣ ላዕለዋይ ጸሓፊ ቤት ምኽሪ ሰብኣዊ መሰላት ኢራን ካዝም ጋሪባባዲ ኣብ ትዊተር ኣብ ዝዘርግሖ ጽሑፍ፣ ሽወደን ብዘይሕጋዊ መንገዲ ኣሲራቶም ኣሲራቶ ዝጸንሐት ኑሪ ሕጂ ፈቲሓ ኣላ ክብል እዩ ጽሒፉ። ብመሰረት ኣኽበርቲ ሕጊ ሽወደን፣ እቲ ኣብ ትሕቲ ቀይዲ ጸኒሑ ሕጂ ድማ ተፈንዩ ዘሎ ኢራናዊ ሓምድ ኑሪ ብ1988 ኣብ ሓደ ቤት ማእሰርቲ ኢራን ኣብ ዝሰርሓሉ ዝነበረ እዋን እዩ ገበናት ኲናት ፈጺሙ ዝብሉ። ኣብቲ እዋን ጸላእቲ ስርዓት ኢራን ተባሂሎም ዝተገልጹ ካብ 2800 ክሳብ 5000 ዝበጽሑ ሰባት ብትእዛዝ ላዕለዋይ ሃይማኖታዊ መራሒ ኢራን ኣያቶላህ ኻሜኒ ከም ዝተቐትሉ ተጣበቕቲ ሰብኣዊ መሰላት ይገልጹ። እቶም ኣብ ኢራን ተኣሲሮም ዝጸንሑ ክልተ ሽወደናውያን ድማ፣ እቲ ሓደ ማለት እቲ ናይ ሕብረት ኤውሮጳ ዲፕሎማሰኛ ፍሎደረስ ኣብ ዕረፍቲ ኣብ ዝነበረሉ እዋን ብስለያ ተጠርጢሩ ኣብ ትሕቲ ቀይዲ ክኣቱ እንከሎ፣ ኣብ መጀመርታ 60ታት ዕድመ ዝርከብን ድርብ ዜግነት ኢራንን ሽወደንን ዘለዎ ዓዚዚ ድማ ብስለያን ንሃገራዊ ድሕነት ኣብ ዘስግእ ተግባራት ተዋፊሩን ሰባት ወዲቡን ተባሂሉ እዩ ተኸሲሱ ኣብ ትሕቲ ቀይዲ ኣትዩ ዝጸንሐ። ኣብ ኤርትራ ሃገራዊ መዓልቲ ሩስያ ኣብ ዝተባዕለሉ ጽምብል ኣምባሳደር ሩስያ ኣብ ኤርትራ ኢጎር ሞዝጎ፣ ኤርትራ ነቲ ንሩስያ ኣብ ዓለም ለኻዊ መድረኻት እትገብሮ ዘላ ደገፍ ምስጋና ነቕርብ ኢሉ። እቲ ኣምባሳደር ኣብቲ ኣብ ኣስመራ ላዕለዎት ሰበ ስልጣን ኤርትራ ዝተረኽብሉ ጽምብል ዝሃቦ መደረ፣ ሩስያ ናብ ኣፍሪቃ ዝቐንዐ ፖሊሲኣ ዝያዳ ትሕይሎ ከም ዘላ ክገልጽ እንከሎ፣ ምስ ሃገራት ኣፍሪቃ ዘለዋ ርክባት ድማ ከተማዕብል ምዃና ሓቢሩ። ንሱ ኣብ መደርኡ ቀጺሉ፣ ከም ኣካል ናይዚ መራሒ ሃገር ኤርትራ ፕሬዚደንት ኢሳያስ ኣብ 2023 ናብ ሩስያ ክልተ ግዜ ምብጻሕ ኣካይዱ ምንባሩ ከዘኻኽር እደሊ። 2024 እውን ድሮ ሩስያ ብዙሓት መራሕቲ ሃገራት ኣፍሪቃ ዘአንገደትላ ዓመት ኮይና ኣላ። በቲ ካልእ ሸነኽ ድማ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ርሑቕ ኣብ ዘይኮነ ግዜ ኣብ ኣርባዕተ ሃገራት ኣፍሪቃ ምብጻሕ ፈጺሙ ነይሩ። ኣብ ናይ ሎም ዓመት ኣጀንዳ ሩስያ ኣፍሪቃ፣ እቲ ዝመጽእ ወርሒ ሕዳር ኣብ ከተማ ሶቺ ዝካየድ ዋዕላ ሚኒስተራት ጉዳያት ወጻኢ ሩስያን ሃገራት ኣፍሪቃን እዩ ቀንዲ ፖለቲካዊ ፍጻመ ክኸውን። ተሳተፍቲ ዋዕላ ኣብ ትግባረ ናይቶም ኣቐዲሞም ኣብ ዋዕላ ሴንት ፒተርስበርግ ዝተበጽሑ ስምምዓት፣ ከምኡውን ኣብቲ ዋዕላ ዝተራዕመ ኣብ መንጎ ሩስያን ኣፍሪቃን ንዘሎ ናይ ምትሕግጋዝ ምዕባለ ውጥን ትግባረ ክመያየጡ እዮም ድሕሪ ምባል፣ ብዛዕባ ርክባት ኤርትራን ሩስያን ኣመልኪቱ ድማ፣ ከም ዝፍለጥ ካብ ዝሓለፈ 3 ዓመታት ንደሓር ርክባት ሩስያን ኤርትራን እናሓየለ መጺኡ ኣሎ። ብጀካ እቲ መራሒ ኤርትራ ናብ ሩስያ ዘካየዶ ናይ ክልተ ግዜ መገሻታት፣ ብሰብ መዚ ላዕለዎት ጽፍሒ ክልቲአን ሃገራት እውን ካብን ናብን ክልቲአን ሃገራት መገሻታት ተፈጺሙ እዩ። መርከብ ውግእ ሩስያ ማርሻል ሽፖሽንኮቭ ኣብ ወርሒ ሚያዝያ ናብ ወደብ ባጽዕ ምሕዝነታዊ ምብጻሕ ኣብ ዝገበረትሉ፣ ጉጅለታት ባህላዊ ሙዚቃ መራኽብ ጸሊም ቃፍላይ ሩስያ ኣብ ባጽዕን ኣስመራን ዘቕረብዎ ምርኢታት፣ ስፖርተኛታት ኤርትራ ናብ ካዛን ከይዶም ኣብ ግጥማት ሃገራት ብሪክስ ምስታፎም ምዝካር ይከኣል። ጉጅለ ልኡኽ ኤርትራ ኣብ ኣገደስቲ ዓለም ለኻዊ ዋዕላታት ሩስያ ክሳተፉ ንጽበ። ንኣብነት ኣብ ሴንት ፒተርስበርግ ኣብ ዝካየድ ራብዓይ መድረኽ ደቂ ኣንስትዮ ዩሬሽያን ጉጅለ ልኡኽ ኤርትራ ክሳተፍ፣ ናይ ሩስያ ልኡኻት እውን ናብ ኤርትራ ምብጻሕ ክፍጽሙ ትጽቢት ይግበር። ኣብ ኣህጉራዊ ውድባት፣ ብፍላይ ድማ ኣብ ውድብ ሕቡራት ሃገራት፣ ፖለቲካዊ ምትሕግጋዝ ክልቲአን ሃገራት ድልዱል ምሕዝነት ፈጢሩ ይርከብ። ኣብ ሓፈሻዊ ጉባኤ ውድብ ሕቡራት ሃገራት፣ ኣብ ባይቶ ሰብኣዊ መሰላትን ኣብ ናይቲ ውድብ ካልእ ክፍልታትን ሩስያን ኤርትራን ክተሓጋገዛ ጸኒሐን እየን። ኤርትራ ንሩስያ ኣብ ዝምልከት ኣብ ዓለም ለኻዊ መድረኻት ብዘየወላውል እተርእዮ ናይ ደገፍ መርገጺታት ምስጋና ነቕርብ ክብል እዩ እዚ ኣምባሳደር ሩስያ ኣብ ኤርትራ ንኤርትራ ምስጋንኡ ዘቕረበ። እዚ ኣምባሳደር ኣብ መወዳእታ ናይ መደርኡ፣ ኣንጻር ሩስያ ንዝሓልፍ ውሳነታትን ዝምዝገብ ሰነዳትን ኤርትራ ተቓውሞኣ ክተስምዕ ምጽንሓ ዝፍለጥ እዩ። ብወገንና ድማ ዝያዳ ሃናጺ ምትሕግጋዛት ክነበርክት ድልዋት ኣለና ኢሉ። ኣብ ኣስመራ ብጀካ ሃገራዊ መዓልቲ ሩስያ፣ መዓልቲ ሕብረት ኣፍሪቃ እውን ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኣብ ዝተሳተፈሉ ጽምብል ተኻይዱ ኣሎ። ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ይቕጽል ኣብ ዘለወሉ እዋን፣ ትማሊ ቀዳም ኣብ ደቡባዊ ቃዛ ብዘጋጠመ ምፍንጃር ሸሞንተ ወተሃደራት እስራኤል ከም ዝሞቱ ሰራዊት እስራኤል ኣፍሊጡ። ካብ ዝሓለፈ ወርሒ ጥሪ ድማ ኣብ ግዜ ኲናት ቃዛ ዘጋጠመ ዝኸፍአ ጉድኣት ኣብ ልዕሊ ሰራዊት እስራኤል ኮይኑ ተሰኒዱ ኣሎ። እቶም ወተሃደራት ኣብ ወተሃደራዊት መኪና ኣብ ዝነበሩሉ እዋን እዩ ብዘጋጠሞም ከቢድ ምፍንጃር ህይወቶም ስኢኖም ዘለዉ። በንጻር ናይዚ ድማ ሓማስ ናብታ ወተሃደራዊት መኪና ሮኬት ድሕሪ ምትኳሱ እቲ ሞት ናይ ሸሞንተ ወተሃደራት ከም ዘጋጠመ እዩ ዝገልጽ። እቶም ወተሃደራት ኣብ ረፋሕ ኣል ሱልጣን ኣብ ዝበሃል ከባቢ ካብ ዘካየድዎ ወፍሪ እናተመለሱ እንከለዉ እዮም መኪንኦም ምፍንጃር ዘጋጠማ። መሰረት ጸብጻብ ማዕከናት ዜና እስራኤል ድማ እቶም ወተሃደራት ኣብቲ ዘካየድዎ ስርሒት 50 ናይ ሓማስ ዕጡቓት ከም ዝቖተሉ ክገልጻ እንከለዋ፣ ብሓማስ ዝመሓደር ሚኒስትሪ ጥዕና ቃዛ ድማ ኣብቲ ከባቢ 30 ፍልስጤማውያን ህይወቶም ከም ዝሰኣኑ እዩ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።